ሰላማት፣ ኣብ ናይ ሎሚ መደብና ካብ ንሪኦም ቁልቁል ኣፉ ደፊእኒ። ሽዱሽተ ኣዋልድ ኣለዋ፣ ክምስክራ ክእላ እየን። ብኻራ፣ ብኻራ፣ ብኻራ ምሻል ኸይዱ ተረዲእካ፣ ብፖሊስ ክስሕቡ። በዓል እዚ ኣለኹም ዶ እቶም ናይ ቲክቶክ? ኣድጊ ክትሸይን ከላን ንሱ ክስሕቕ ከሎን ማዕረ ማዕረ ጌርኩም ኣርእይዎን። ዋላ ሓንቲ ዘፍሊ ነገር የለን። እዚ ከምኡ ክብለካ ማለት እኮ ሼም እኮ እዩ፣ ሼም። ዶብ ሊብያ በጺሕና ምስ ኣተና መኽዘን፣ ብናይ ጥሜት ድኻም ክለዓለና መርዘን፣ ቁሊሕ እንተበልና ክህቡና እንጀራ፣ ተሌፎን ሂቦምና ክንድውል ናብ ስድራ። ኣብ ከብዲ ጽጉብ ጥሙይ ከም ዘየለ ምስ በጻሕኩ እየ ጸቢቐ ኣስተብሂለ። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናይዚ ዩቱብ ቻናል እዚ ተኸታተልቲ፣ ሎማዓንቲ እውን ብጣዕሚ ብደስ ደስ ዝብሉ ቪድዮታት ከዝናንይኹም ኢለ ዝሓሰቦም እንግዲህ ቪድዮታት ሒዘ መፂአ እኒኦኹ። ካባኹም ዝፅበ ላይክ ምግባር እዩ፣ ባዕልኩም ምብርታዕ እዩ። ከምኡ እውን ክስተኻኸል እኒአዎ፣ ክውሰኽ እኒአዎ፣ ክቕነስ እኒአዎ ትብልዎ ጨዋ ዝኾነ ኮመንት ሃልይኩም ይኹልኩም ባዕለይ ኩሉ ክስተኻኸል እየ። ንስኹም ብቻ ላይክ እና ሰብስክራይብ ምግባር ኣይትረስዑ ደቂ ዓበይቲ። ንኸድ መደብ። ኣብ ህይወትካ ሰብ ኮንካ ሰብ ክተኽብር ጽቡቕ እዩ። ሰብ ክቡር ስለ ዝኾነ። ግን ልዕሊ ነብስኻ ክኾን የብሉን። ልዕሊ እታ ህይወትካ ከተኽብሮም የብልካን። ቀዳምነት ነታ ነብስኻ ከተኽብራ ኣለካ። ነታ ህይወትካሲ ልዕሊ ማንም ኮንካ ከተኽብራ ክትክእል ኣለካ። ንነብስኻ ዘየኽበርካ ኣመና ንሰብ ክብሪ ምሃብ ልዕሊ ዓቐን ከሕስረካ እዩ እምበር ክብሪ ኣይህበካን እዩ። ኣነ ቅድም ነዛ ህይወተይ ከኽብራ እየ ዝደሊ። ዘኽብረኒ ኸኣ ከኽብሮ እየ። ዝፈትወኒ ኸኣ ክፈትዎ እየ። ሞር ልዕሊ ነብሰይ ዝህቦ ክብሪ ግን ወላ ሓደ የለን። በርከስ እታ ነብሰይ ስለ ትዓብየኒ። ኣብ ገለ ገለ ሰባት ኣለዉ ሞር ንሰብ ልዕሊ እታ ነብሶም ክብሪ ሂቡ እሞ ክሓሱ ጥራይ ኢኻ ትርኢ። ኮንፊደንስ ስኢኖም ክጓዓዙ ኢኻ ትርኢ። ቀዳምነት ንነብስና ነኽብራ። ተኸባቢርካ ምኻድካ ጽቡቕ እዩ። ድሙ ኸ ትእክል? የብሉን። መንካዕ ኸ ትእክል? ኣሜን። ቻይና ቻይና ፍልይ ትብል ኢኻ። ኣይኮነትን፣ ኣይኮነትን። እባኸ፣ እንታይ ደኣ ኸ ደኣ መጺኹም ደኣ? ተጠቓሊልኩም ገለ ደይኮንኩም ትበጽሑ ነርኩም፣ ሓድሽ ነገር ተረኺቡ ድዩ? ክንበጽሓካ መጺና ወዲ ሸዋይ። እሞ ተጋናጺልኩም ምብጻሕ ጀሚርኩም፣ ምሽ ተጣማጢምኩም ትበጽሑ ነርኩም? ሓድሽ ወረ ኣሎ፣ ሓድሽ ሓበሬታ ክንበካ። ሓድሽ ነገር? ሜላ ናይ ሕማምካ ተረኺቡ፣ እታ ወዲ ሸ-። ሜላ ማለት? ኣታ ሜላ ናይ ሕማምካ፣ እታ ንገሮ ወልዱ፣ ወልዱ፣ ሓቂ ወልዱ። እወ፣ ንገሮ ወልዱ፣ ንገሮ። ወዲ ስኮይ፣ ኣነ ቶየ። ካበይ ደኣ ኣምጺኤዮ እቲ ሕማም ኣነ? ኣብ ሓንጎልካ ኮሪስካዮ። ሻዋይ ስምዓኒ እንዶ። ኣነ ምሽ መሳሲ ገይደ ይበ ነቲ ኣስካላ ኣስካላ ሒዝዎ ዝነበረ። እወ። እንታይ ኮይነ ደኣ እሞ ነዚ ሓንጎል? ቀሪጸዮ? ቀሪጽካዮ ሻዋይ። ኣመርሚርናዮ፣ ሕክምና ወሲድና ኩሉ ኣርኢናዮ። ሕማም ዝበሃል የብልካን ኢሎሞ። ንስኻ እውን የብልካን። ነጻ ኢኻ ካብ ሕማም? እወ። እስከ መሓል? ደይትሙት። ቀሪጸዮ ማለት ድዩ? ቀሪጽካዮ ሻዋይ። ኣብ ኣእምሮኻ እንዲኻ ቀሪጽካዮ። ዋይ ዶ ወዲ ሽጆርኖ ኣብዚኣ ተደርበኽዋ እምበር ገለ። ስማዕ ወዲ ሾ፣ ኩልኹም ከኣ ስምዑ። እዚ ሕማም እዚ ስቕ ኢሉ ኣይኮነን መጺኡ ዘሎ። ሓጢኣትና በዚሑ፣ ኣምላኽ ተቖጢዑ እዩ። ቁጣዐ ናይ ኣምላኽ እዩ እዚ። እቶም ትርእይዎ ኣለኹም ዶ እዚ ከልቢ? ነብሱ ምግባር ኣብይዎ ነዛ መርዓቲ ካብ ገዛ ከም ዘይትወጽእ በቃ ምስኣ ኮይኑ ሕልኽልኽ ይብል ኣሎ። ከልቢ ኣይጠልምን እዩ፣ ከልቢ እሙን እዩ። ከምኡ ዓይነት ዘረባ መቸም ብዙሕ ሰሚዕኩም ትኾኑ ኢኹም። ካብ ቀደም ንሰምዓ እውን ካብ ወዲ ጓልካ ተዕብሲ ወዲ ከልብኻ ከተዕቢ ይሓይሽ ይብሉ እዮም። እዚ ብኸመይ እዩ ወፂኡ እንተ ደኣ ኢልና፣ ቀደም እዩ ኣብ ሓደ ዓዲ ሓደ ሰብኣይ ገለ ነገር በዲሎምሲ ንኽሕነቑ ተፈሪዶም። ሕጂ እቲ ዝሕነቑሉ ቦታ እንዳተፈተሸ ከሎ ኣጋጣሚ ኣብ ገዝኦም ዓባይ ገረብ ነይራ፣ እቶም ሰብኣይ ዝተኸልዋ ማለት እዩ። ሕጂ ኣብታ ገረብ ዝነውሐት ስለ ዝኾነት በቃ ኣብ ማእኸል ገዝኦም ክሕነቑ ኣለዎም ተባሂሉ። እንታይ እዮም በዲሎም ገለ እንድዒ ኣይፈልጥኩን፣ እታ ዛንታ ብጫፍ ሒዘያ ከይከውን። ብሓፈሻ ግን እቶም ነቲ ሰብኣይ ዝሓንቅዎ ናብቲ ገዛ መጺኦም ገመድ ናብ ላዕሊ ክድይቡ እንተደለዩ ምድያብ ስኢኖማ እታ ገረብ። ኣብቲ ገዛ ግን ዝዓበየ ወዲ ጓሎም ነቶም ሰብኣይ ስለ ዝነበረ፣ ነታ ገረብ እውን ይሓኹራ ስለ ዝነበረ፣ ኣነ ናብ ላዕሊ ክሓኩር ብምባል ነታ ገመድ ናብ ላዕሊ ሒዝዋ ደይቡ ማለት እዩ። እቲ ኣብቲ ገዛ ዝዓበየ ከልቢ ግን ውሕውሕ እንዳበለ ነቶም ነቲ ሰብኣይ ክሓንቁ ዝመጹ በቃ ምስራሕ ከሊኦም ናብዚ ናብዚ ኢሉ ማለት እዩ። ብድሕሪኡ እዮም እቶም ሰብኣይ ካብ ወዲ ጓልካ ትዕብስ ወዲ ከልብኻ ክትዕቢ ይሓይሽ ኢሎም ማለት እዩ። እዚ ዝጎደለና ኣብ ኮመንት ኣርምልና፣ ላይክ ኣይትረስዑ። ከም ከልብኻ እሙናት ንኹን። ብሩኽ መዓልቲ። ተሰኪመ ስቕ ምባል ይሕሸኒ። ዘይትደግምዮ ዲኺ ደኣ እሞ ትዛረቢ? ሃላው፣ ሃላው፣ ሃላው። ዋ፣ ኣንቲ ግስም ዘይተብልያ። ክንደይ ክትደፍሪ ኢኺ? ኣብ ገዛና መጺኽስ ንኣንጀሊና ትጸርፍያ? በሊ፣ ብኣንጀሊና ድመጸኒ ፎቶ ናይ ሕጂ ዘረባ ከይትውስኺ። ዋ። ኣቲ ስኺ ደኣ መን ኢኺ? ዋ፣ እታ ሓፍተይ ደሓን ዲኺ? ደሓን ፈርቃን ዶ ደሓን ደኣ ስኺ እምበር። ዋ፣ እታ ሓፍተይ ስርዓት ግበሪ። ኣቲ መን ኢኺ ስኺ ንዓይ? ኣስመረት ትበሃል። ኣነ ኸዓ ኣስመረት ይበሃል። ተባኢሰ፣ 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 ተባኢሰ። ኣብ ገዛና መጺኣ ክትደፍረና እዚኣ። መን ኢኺ? ኣቲ መን ኢኺ? ስምዓኒ፣ ናይቲ ሓደ ጸግዒ ትኹን ናይቲ ሓደ ኣይትኹን፣ ኣዲኡን ኣቦኡን ስለ ዝሞተ፣ ኣደ መን ክብርቲ፣ ኣደ መን ሕስርቲ፣ ኣደ መን እያ ክብርቲ፣ ኣደ መን ሕስርቲ፣ በዲኡ ንኸይጻረፍሲ ኢድን እግርን ዘይእክብ። እዚ ከም ዘሎ ሃባ እመንሉ። በዓሉ መልሓሱ በዲኡ እንዳጸረፎ ዳ ኣደ መን ክብርቲ፣ ኣደ መን ሕስርቲ፣ በዲኡ እንዳጸረፈሉ። እንተኾነ ዋላ ሕጂ ኣሕዋት እዮም ንሶም። ውዒሎም ሓዲሮም ክዕረቑ እዮም። ኣንቱም ሓሰውቲ፣ ሓሰውቲ፣ ለኻብጥ። ኣዲኡ ስለ ዝሞተስ የሕዝነካ እምበር። እንታይ ማለትካ እዩ? እንታይ ማለትካ እዩ? እንታይ ማለትካ እዩ? ኣደ መን ክብርቲ፣ ኣደ መን ሕስርቲ ሕጂ እውን። ሰጉ ጥንሕሞ፣ ሰጉ ሓፍተይ፣ ኣነሲ እዚኣ ቢሮ ባ ስምዓያ፣ ንዓይ ርእሲ ሒማትኒ፣ ስምዓያ ባኒ፣ እቲ ዝዛረቦ ዘሎ ፊልም ባ ስምዓዮ። ማዕረ ክንደይ ቀስቂሱ የዛርቦ ኣሎ ባዕሉ። ዋ፣ ሓቢቢ፣ ሰብ ምስ ሞተ ጥራይ ኣይኮነን ክቡር። ዓምል እዩ፣ ከላስ። ወላዲሲ ስለ ዘላ ጥራይ ክብርቲ፣ ናብ ፖለቲካ ኩሉ ኣይንውሰዶ። እቲ ህግደፍ ስለ ዝኾነ፣ እቲ ብወሰን ስለ ዘለዎ ካብ ተጋሩ ገለ መለ ኣይኮነን። እሱ ይኮነን ዘገድሰና ንዓና እቲ ነጥቢ። ሓሰውቲ መላኽዕቲ ኸኣ ኮንኩም ንስኹም። ለኻብጥ። ሓሰውቲ ኮንኩም። ምኽንያቱ ናፍቲ ናፍቲ ክትብሉ ሓሰውቲ ኮንኩም። ሓቅስ ዘይትፈትዉ ሰባት። ከተባልዑ ከተቃትሉ ተደይ ኮንኩም እቲ ሓቂ ዘይትፈልጡ ኢኹም ንስኹም። እቲ ሓቂ ወላ እንዳረኣኹሞሲ ኖርማል ኣይኮነን። ምኽንያቱ ኣዲኡ ንሚሊ ምውቲ ስለ ዝኾነሲ ክትከብር ኣለዋ። ብሩር። ኣዲኡ ንፊሊ ኸ ሕስርቲ ድያ? ኣዲኡ ንፊሊ ኸ ሕስርቲ እያ? ወላዲት ወላዲት እያ። ንሱ ኸኣ ልክዕ ክዛረብ እዩ፣ ክምልስ እዩ። ዋ፣ ንዓባ ስምዓዮ፣ ንዓባ። ጽን ኢልኩም ባ ሰምዕዎ። ባዕሉ እዩ ተንኪፍዎ። ጽን ኢልኩም ባ ስምዕዎ። እቲኣ ኣዴኻ መጋቢት ትፈልጣ ዶ? ኣነ ነዴኻ ኣይጸረፍኩልካን። ስምዕዎ፣ ኣነ ነዴኻ ኣይጸረፍኩልካን እብሎ ኣሎ። ካብዚ ንላዕሊ እንታይ ደሊኹም ኣቱም? ኣታ ክንደይ ክትጭክኑ? ኩሉ ብፖለቲካ ጥራይ ትወስድዎ። ሓሰውቲ። ኣዴኻ መጋቢት ትፈልጣ? ንዓይ ንጽረፍ። ምሳይ ዘይትጻረፍ ዓቕሚ የብልካን ድዩ? ምሳይ ዘይትጻረፍ ዓቕሚ የብልካን ድዩ? ካብዚ ንላዕሊ እንታይ ደሊኻ? ዓቕሉ ምስ ጸበቦ ሃ በዲኡ ጸሪፍዎ። ኣዴኻ ኣይተኽብራን ኢኻ ማለት ድዩ? ሚሊ ትጸርፈካ ነይሩ በዴኻ ብወላዲትካስ ቅጥ ኣቢልካ ምስ ሰማዕኻ እቲ ሓሳዊ ልዕሊኡ እንታይ ዝበሃል ምስ ኮንካ? ለኻብጥ፣ ለኻብጥ፣ ለኻብጥ። ወዲ ጀጋኑ ኮስቱሞ ናይ ኤውሮጳ ከኣኒ። እዚ ትገብሮ ዘለኻ ስነ ስርዓት ተገበርካ ሕሸካ። ካብቲ ፍርቂ ወሲድኩም ንሰብ ከተባልዑ፣ ንሰብ ከተቃትሉ እንታይ ዝበሃል ኣይትግበሩ ኢኹም። ምኽንያቱ እዚ ነገር እዚ ሚሊ እውን ባዕሉ እዩ ደፋፊኡ እዩ ጽሪፍዎ። ድሕር ክንዲ ኣኪድ ወዲ ርሹን ኢልዎ። ኣደ መን ክብርቲ፣ ኣደ መን ሕስርቲ። ፊሊሞንስ ቀስቂስዎ። ስምዕዎ ባ። ግን ነዴኻ ክጸርፍ ወይ ነቦኻ ክጸርፍ ድያ ስድራይ ዲኹም ናብ ጎረቤት ትብሎም? ወይ ነቦኻ ወይ ነደኻ ክጸርፍ ዲኻ ትደፋፍኣኒ ዘለኻ? ሓዝ። ንፉዕ እዩ። ኣነ ንፊሊሞን ብጣዕሚ እየ ዝፈትዎ። ባ ስነ ስርዓት ዘለዎ ሰብ እዩ። ክብረት ናይ ደቂ ሰባት ዘለዎ እዩ። ህግደፍ ስለ ዝኾነ ክትጸልእዎ ትኽእሉ ኢኹም። ጽልእዎ። ኣብቲ ሓቂ ግን ሓቂ ፍለጥዎ። መሪርዎ። ምስ መረሮ። ንዓኻ ኢለካ ኣነ ጎረቤት ኢለካ። ኣንታ ረሳሕ ድቓላ፣ ንዓባ ተዛረብቲ ኣዴኻ መጋቢት ትፈልጣ ዶ? ንዓኻ ኣበይ ትምግብ ማለት ኣብ ፊልድ እንታይ ኢሎምኻ? ስማዕ፣ ኣነ ሕጂ ኣዴኻ ሕጂ ሲ ከመይ ዓይነት ባዕለገታት ፍጥረት ኢኹም ንስኹም? ኣበይ ክምንዝራ ርኢኹም? ገዛ ዝኸፈተት ጓል ብሄረ ትግርኛ ኣላ ድያ ገዛ ከፊታ ምንዝርና ዝጀመረት ኣብ ኤውሮጳ? ካበይ ኢኹም ኣምጺኹሞ ዝበዓለገ ዘረባ እዚ? ካበይ ኢኹም ኣምጺኹሞ? ምንዝርና እንዳበልኩም ዘይናተን ተጥምቑለን ኣበይ ሪኹም መን ክምንዝራ? እንተ ዝምንዝራ ንስኹም ቀዳሞት ሪጋ ምተሰራሕኩም ኔርኩም። እንተ ዝምንዝራ ኮይነን ከ ምስ መን ኣዴኻ ይምንዝራ? ምሳኻ ዶ ኣይኮናን ዝምንዝራ? በይነን ድየን ዝምንዝራ? ምስ መን ይምንዝራ? ምሳኻ። ምሳኻ እየን ዝምንዝራ፣ ንስኻ ኢኻ ገንዘብ ከፊልካ ትኸዳ፣ ሓሳዊ ኢኻ ግን ንስኻ፣ ኣምሰሉ ኢኻ ግን ንስኻ። ኣብ ናይ መን ጓል ኣንስተይቲ ሃህ ኢልኩም ተምስዩ? ኣብታ ትጻረፍ፣ ኣብታ ትንዕቀኩም፣ ኣብታ ጡፍ ትብለኩም፣ ኣብኡ ዲኹም ተምስዩ? ነተን ንኣብነት ትካል ዝኸፍታ፣ ንኣብነት ዝኾነ ነገር ዝሸጣ፣ ንዐን ተተባብዕወን ዲኹም? ሸር ትገብሩለን? ኣጆኺ ትብልወን? ኣይትብልወንን ኢኹም። ነተን ዝጻረፋ፣ ነተን በዓለገታት፣ ኣደ ዘልዕላ፣ ቀሺ ዝጸርፋ፣ ሃይማኖት ዝዝንጥላ፣ ነዘን ብሙሉአን እንታይ ትገብርወን መሲልኩም? በቃ ትስዕብወን፣ ተኽብርወን፣ ጅግና፣ ንግስቲ ክትብልዋ ተምስዩ። ነተን ደኒነን ዝኸዳ መሳኪን ከ ተዋርድወን። ስለዚ እዚኤን ኣዋልድ እዚኤን ማዕሬኹም ስደት ተሰዲደን ኣሕዋተን ዝኣልያ ስድረአን ዝኣልያ ጀጋኑ እየን። እዞም ጓል ምዃን ምስ ኣበየትኩም፣ ጓል ኣንስተይቲ ምስ ሰኣንኩም፣ ወይ ሰበይትኹም ገዲፋትኩም ምስ ከደት፣ ወይ ምስ ኣፍቃሪትኩም ወይ ምስ ሓንቲ ጓል ምስ ተባኣስኩም፣ ኣማራጺ ምስ ሰኣንኩም፣ ሰብኣይ ምዃን ምስ ተሳእነኩም፣ ኣወዳት ምዃን ስኢንኩም፣ ኣዋልድ ክትጸርፉ ትውዕሉ ብዕሉጋት፣ ነብስኹም ፈትሹ። ኣበይ ኣብ ምንታይ ኢኹም ውዒለን? ወዲ ደኣ ክጻረፍ ውዕል ድዩ? ወዲ ብዛዕባ ጓል ክጻረፍ ውዕል ድዩ? ኣበይ ዓለም ተራእዩ? ሕጂ እዚኣ ክሓተካ ደልየ ዘለኹ ሕቶ ዳርጋ ኩሎም ተዓዘብትና ዝሓተትዋ እንድያ። ኣማን ባድሻ ስለምንታይ እዩ ክሳብ ሕጂ ኣብ ዝኾነ ኢንተርቪው ወይ ቃለ መጠይቕ ዘይረኣናዮ ትብል እያ። ስለምንታይ? ሪሙ ጓለይ፣ እዚኣ ሕቶ እዚኣ ብዘይ ቀልዓለም ኣነ ብዘይ ሓሶት ስክፍታታት ኣለኒ። እቲ ስክፍታ ናተይ ከኣ እንታይ እዩ? ማለት ኣብዚ ዓውዲ ስነ ጥበብ ብዙሓት ኣያታት ኣለዉና። ከምኡ እውን ብዙሓት ኣዴታት ኣለዋና፣ ኣሕዋት ኣለዉ። ማለት ለይትን መዓልትን ብዛዕባ ጥበብ ሓርኮትኮት ክብሉ፣ ፋሕተርተር ክብሉ፣ ዓይኖም ሰለም ከየብሉ ዝሓድሩ ብዙሓት ዓበይቲ ኣያታትና ኣርቲስት ኣለዉ። እቲ ቀዳምነት ክመፁ ዝግብኦም ክመፁ ዘይምኽኣሎም ኣነ ይገርመኒ እዩ። ምኽንያቱ ሓደ ሕቶ ኣሎ ማለት እዩ። እሶም እኮ ንኢንተርቪው ዘይመፁስ ኣነ እሞ መን ኮይነ እየ? ሪም ጓለይ፣ ኣነ እሞ መን ኮይነ እየ? ኣነ ዋላ ሓደ ኣይኮንኩን። ወዲ ደይ መዓረይ፣ ኣውሮፓ ኩሉ እዩ ዝጥቀም። ወዲ ሓውኻ፣ ወዲ ሓብትኻ፣ ዋላ ሓውኻ ተሃለካ፣ ዋላ ኣዴኻ ተሃለ ኣብዚ ዓዲ ትጥቀም እያ። ኩሉ እዩ ዝጥቀም ኣብዚ። ኣብ ኣዲስ ኣበባ መፂኻ ትማሊ 3 ወርሒ፣ 2 ወርሒ ከይገበርካ ኣዲስ ኣበባ መፂኻ ከማን ቲክቶክ ትጥቀም ዘለኻ፣ እዚ ኣውሮፓ 10 ዓመት፣ 6 ዓመት፣ 5 ዓመት ይጥቀም። ዋ፣ ኣነ እሞ ንሕና እኮ ስራሕ ስለ ዘይንሰርሕ፣ ሕጂ ንዓይ ቲክቶክ መውዓሊ ኮነካ ኢሉ ቲክቶክ ባዕሉ ከፊቱ ኣብዚኣ፣ ሕጂ ኣብዚ ፎሎው ትበሃል፣ ፎሎው፣ ንስኻ ከዓ ፎሎው ትመልሰሎም ገለ ኢልኒ። ቲክቶክ ይርኢ፣ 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 ሓንቲ ጓል ብኡ መፂኣትኒ፣ እዚታ ተኸዲና ገለ፣ ሽዑ ሓፊረ። ብውሽጢ ፅሕፋልካ ድየ? ሕጂ ብውሽጢ ገለ መለ ፅሕፋልካ ዶ? እንታይ ጓል ክትፅሕፈለይ? እወ፣ ብውሽጢ ጓል ገለ ገለ። ያ፣ ፈትወካ፣ ኣፍቅረካ፣ ገለ መለ፣ ቀጽሎ፣ ኣጆኻ ንፉዕ ገለ ትብለካ ዶ? ዋ፣ የፍቅረካ ይበሃል ድዩ? ጓል ዶ ከምኡ ትብለ? ዋ፣ ትብል ወ፣ ናብዚ ኣለካ፣ ኣብዚ ሕጂ I love you ገለ ክብሉኻ። ከምኡ የለን። እሞ እዚ ጓልኩም ሃቡና እዩ ዝበሃል። ወዲ ናብቲ እንዳ ክስታይ ኮይኑ ጓልኩም ሃቡና ይበሃል። ሽዑ ንሶም ከመይ ሽዑ ከምኡ እዩ ወ። ሽዑ እንታይ ይበሃሉ? እንታይ ወደይ? ጓል እምባ ክትኾኑና መጸግዒ? መጸግዒ፣ እንታይ ኢሎም፣ እንታይ እዩ ዝበሃል ወደይ? ከምኡ ይበሃል እዩ። ኣታ እሞ ናይ ገጠር ንገረና። እንታይ ይበሃል? ጓል ክትበና ኣነ ግና እሞ ኣነ ከምኡ ዘየበልኩ። እምባ ክትኾኑና መጸግዒ፣ ጎልጎል ክትኾኑና መሳፍሒ፣ ንሕና ጓልኩም እዚ ክስታይኩም ደሊና መጺና ኣለና እሞ፣ ብኽብሪ እንታይ ከምኡታት እዩ። ከምኡታት እዩ። ያማ፣ ቤላ ኣለኻ። ከምኡታት ወደደይ መዓረ። ኣነ ክትሕመና እንዲኻ ወደደይ መዓረ መጺኻ፣ እዚ ከተጸለና፣ ኣብ ርእሲ ምጽላልና ከተጸለና እንዲኻ መጺኻ፣ ኮነ ኢልካ እንዲኻ። እንታይ ከምኡታት እናበልካ ንዓና ሓንጎል ኣብ ቀረባ እዩ ዘሎ ወደደይ፣ ሓልወና ንዓና። ኦኬ? ዋ፣ ሓልወና ኣነ ወደደይ። እንታይ ገረካ? እንዴ፣ ሓንጎልና ተጣዊዑ። ክኸይድ ዶ? እንታይ ከምኡታት እናበልካ ክኸይድ። ወዲኣና ሙሉእ ጌርካ ወይ ኣቋርጾ። ሓንጎልና ተፍርሰና ኣለኻ። ዋ። ዋ፣ ሶርጣጥ ሓወይ። እሞ ኸይድ በል ኣነ። ታብታብ ግበር ኩላኻ፣ ታብታብ ግበር ወደደይ መዓረ፣ ኩላኻ ታብታብ ግበር። ታብታብ ኮፕሊንግ ግበር ኣብዚ ኩለኻ እያ። ወረኛ እንታት እያ። ታብታብ ኮፕሊንግ ግበር እያ። እኛ ንገብረካ ዘለና፣ ዘዕለካ ዘለና። ታብታብ ኮፕሊንግ ግበር ኩላኻ። ክንደይ ሰብ ኣለዉ ኣብዚ? ኣብቲ ናተይ ክንደይ ኣለዉ? ብናተይ ኣብዚ ኣይራይን 529 ኣለዉ። እዚኦም ፎሎው ዝበሉኻ እዮም። ፎሎው ከማን ኣይበሉኻ፣ ግፍቲ ዝሃቡኻ እዮም። ኣብ ዘለዉ ኩሎም ፎሎው ደይትብሎ ጋይስ፣ ፎሎው ደይትብሎ የሕዋት። ጊፍቲ ገለ መለ ደይትህብዎ የጀማ። ሓወኑ ጊፍቲ ገለ መለ ይዕልል እንደሎ ሓውኹም እንዲ እንታይ ክብለኩም እያ። ኖርማሊ። ሹያ ፋካ ተለካ ጀዊዕና ኣባርዐልና። እንታይ ኢልኪ? ጠምየ ኮይነስ መእከሊ ገንዘብ ተለካ ሓግዘኒ። ኣታ ንሕማም እዚአን ደኣ ሓደ ሓስኻ ከብዲ ከማን ዘይቀትላ እንተኾንካ ደኣ ንጅሕሪ ኣይኮንካን። ኣቲ ቆልዓ፣ ኪዲ እስከ ኣይትረብሺ፣ ትኺዲ ትኺዲ። ወይስ በል፣ ኪዲ መርድኤን ጀልፋ። ደኣ ኮፎል ከማን ደየ እግዛኣኑ። ነዚኣ ደኣ ስራሕ ክስርሓ ክእል እንዴ? ናይ ኣንሳ። ሃይ ሕማም፣ ተጣዒስካ? ሓንሳብ ክንዛረብ ደልየ ኣለኹ፣ እተዊ። ዋ፣ ያፋታ እሞ ትርእየልና ዲኻ? ጸገም የለን፣ እተዊ ጥራይ። ኦይ፣ ሳይ እሞ ደኣ። ፈተና እባ። ጽቡቕ። መን ኢኽልክኒ እሞ ሽምኪ? ኢሳያስ። ንኽትረአ ትገብሮ ዝያዳ ካብ ዘዕግበካ ንላዕሊ ከፍእ። ወላ የዕግበካ እንከሎ እኳ ሰብ ገይርዎ ኢልካ ትገብር። ንምሳሌ ሲ መርዓ ኣብ ሃገርና ቀደም ንሱ እውን ክነእትዎ። መርዓ ኣብ መንጎ ርኹብን ኣብ መንጎ ስኡንን ፍሉይነቱ ውሑድ እዩ። ሳዕሪ ትገብር፣ ሳዕሪ ገብሩ። ሓደ ብዕራይ፣ ሓደ ሓርማዝ ሓደ እዩ ነይሩ። ምኽንያቱ እቲ ባህሊ ቀይድዎ ነይሩ። እቲ ባህሊ ሽዑ ዝነበረ ባህሊ ከምዚ ኣሲርዎ፣ ታይተድ ገይርዎ። ሕጂ ካልቸራል ፕሮብለም መፂኡ ግዲ ኮይኑ 12 ብዕራይ ዝሓርዱ ኣለዉ። 12 ብዕራይ ካብ ምሕራድ ከዓ ትብል ብናህካ ግምት። ምናልባት ብኻልእ ኣዘራርባ ክንደይ ፈተውትና ከምኡ ገይሮም ብጣዕሚ ሕሉፍ ሃብቲ ኣለካ ኮይኑ ሰብ ክተብልዕ ኢልካ ምእማን ሓደ ጸጋ እዩ። ግን ክትረአ ኢልካ ዳሕራይ ዕዳ ትኣቱ እንድሕር ኮይንካስ ፕሮብለም እዩ። ገሊኦም ከም መንሽሙ ዶ ሓሚቐ እየ ኢሉ ምሻሓር ዳሕራይ 2 ዓመት ይሳቐ። ድሕር ኣለካ ዘይግበር ነገር የለን። ኣነ ሕጂ እንተዝህልወኒ ሰለስተ ማኪና ምገዛእኹ እብል። ሰብ ክሕረቕ ዘይኮንኩሲ ሓንቲ ናይ ባጽዕ፣ ባጽዕ ዝሰማምዓ መንገዲ፣ ሓደ መንገዲ ከረን ዝሰማምዓ፣ ሓንቲ መንገዲ ዓዲ ቀይሕ ዝሰማምዓ። ግን ኣጋጣሚ ኮይኑ ብሽክለታ ጥራይ ክገዝእ ይኽእል እዩ ሕጂ ማለት እዩ። ሕጂ እዚ ካልእ እዩ። ግን ኣብ ኣተሓሳስባ እዩ እቲ ነገራት። ካብ ክትረአ ኢልካ ትገብር ይልክመካ እዩ። በቂዕኻ ትገብሮ ግን ደሓን እዩ ማለት እዩ። ተጋገኹ እንቋዕ ሸሞንተ ግዜ መሬት ኣልሓዝኩምኒ። ከምዚ ገይረ ክፈልጠኩም ገይርኩም ንዓይ። ተዘይጋገ ከምዚ ኣይምበሰልኩን ኣነ። ዋላ ፖለቲካ ስታንዳርደይ ዋላ ኩሉ ነገረይ ኣብ ከምዚ ብስለት ኣይምበጻሕኩን ተዘይትብድሉኒ። እንቋዕ በደልኩምኒ፣ እንቋዕ ነውነውኩምኒ፣ ክፈልጠኩም ኢኹም ገይርኩምኒ። ስለዚ እዚኣ እንታይ እያ? እንታይ ብቕዓት ኣሎ? ኣነ ሸሞንተ ቋንቋ ዝዛረብ ሓንጎል ኣለኒ፣ ርእሲ ኣለኒ። እንታይ ይዛረብ እንታይ ኣይዛረብን ኣነ ዘማእዝነኒ ጥራሕ እየ ዝደሊ። ተረዲእኩም? ድሕሪ ሕጂ ካብ በይነይ ከም ንፋስ ምኻድ ዝበሃል የለን። ዓበይቲ ካድረታት ኣለዉ ብድሕረይ። ኣነ ሃገር ወኪለ እየ ዝዛረብ። ወላ ኣብዚ ሚድያ ክትቀብፁ ማለት እዩ። ዓብዪ ብሮድካስት ሙሉእ በቃ ንሙሉእ ኤርትራዊ ዝውክል ብሸሞንተ ብሸውዓተ ቋንቋ ናይ ኤርትራውያን ብሄራት ገይረሲ ንሙሉእ ሃገርን ህዝብን ዲፈንድ ዝገብር ሚድያ እየ ክገብር 2026። ሽዑ ክንርኢ ኢና። ትዕፅዎ ዩቲዩብ፣ ትዕፅዎ ሚድያ ክንርኢ ኢና። ስለዚ ኣይትፍርሑ። ዝኾነ መንእሰይ ክፈርሕ የብሉን። ኣነ በፂሐ ክሳብ ዝመፅእ ጣዕሳኹም ኣፕላይ ግበሩ። ዋላ ሓንቲ ኣነ ምስ መፃኹ ከዓ ኪዱ። ዝትንክፈኩም ሰብ የለን። ዋላ እቶም እምኒ ዝደርበኹም ዝትንክፈኩም ሰብ የለን። መፈጠርኩም ዝፈልጠኩም ሰብ የለን። ንሶም ዝደልይዎ ፍሉጥ እዩ። እሶም ዝደልይዎ ፍሉጣት እዮም። ብቁፅሪ እዮም ዝድለዩ ክነግረኩም፣ ብቁፅሪ እዮም ዝፍለጡ። ንዓይ ግን ሓደ ትራክተር ሸይጡ፣ ኣብ ከሰላ ትራክተር ሸይጡ ንትግራይ መዓት ኣፅዋራት ሒዞም ዝኸዱ፣ ንዓይ ገበነኛ ክብሉኒ በዓል ወዲ ድሩይ፣ እዚ ኩሉ ድሽካታት ሒዞም ዝኸዱ፣ ኣነ ዋላ ሓንቲ ዝገበርክዎ ገበን የብለይን። ዋላ ሓንቲ። መልሓሰይ እየ ተዛሪበ፣ በዚ መልሓሰይ ከዓ ክሕተት እየ። ሰብ ዘቕተልኩም፣ ሰብ ዝቐተልኩም ከማን በፂሕኩም ትመፁ ኣለኹም። ሰብ ዘቕተልኩም ኣብ መዓስከራት ወደይ ደልየ ጓለይ ደልየ ዝብል ነበረ ንወዲ ድሩይ ኣለዉ መሊኦም ኣብዚ። ሰብ ዘቕተሉ ከማን እንዳተንፈሱ ይኸዱ ኣለዉ። ስለዚ ብዘይካ እዞም ዘለዉ ደንበ ዕንክሊል ቀታሊ የለን። ዓማፂ፣ ዓፋኒ፣ መፀለሚ። ሎሚ ሕጂ ወፍሪ ገይሮም ውዒሎም። በቃ ኣነ ኣይነበርኩን ኣብዚ ሚድያ ጓል ሳሕል በቃ። ፍቕሪ ጎዲልኒ እታ፣ ፍቕርን ክንክንን ጎዲልኒ። ውሽማ ተሒዝካ ኸዓ ንገረኒ። በስመ ኣብ ወወልድ ወመንፈስ ቅዱስ። እንታይ ክትረኽቢ እንቲ? ዋላ ተሓዝኩ እኮ ሒዘ ደበሃል። እምበኣር ውሽማ ሒዝካ። እሞ ካብ ዝፈራህክዎ ዳ ደይወጻ። ሓቅኻ እንዲኻ ዳ ምግዳስ ክትኣብየኒ። ኣንቲ ነቲ ነገር እየ ዝነግረኪ ዘለኹ። መልሲ ክኸልኽ እንዳ ከዓብተለይ ኣነ። ግናሲ ዋላ ውሽማ ተሓዝኩሲ ውሽማ ሒዘ ደበሃል እዩ ነውሪ እየ ዝብለኪ ዘለኹ። እዛ ነተይ ከኣ ልክዕ ከምዛ ትብላ ዘለኻ እያ። ፍልልይ ድበሃል የብላ። ኣቤት! ዋ፣ ብተዘዋዋርስ ውሽማ ሒዘ ኣለኹ ክትብልኒ ዘለኺ? መን ኢኹም ኢሉ ተዛሪቡ? ኣነ ዓው ኢለ ክዛረብ ኣይክእልኒ። ኣዴታተይ ዘይገበርኦ ከኣ ኣይገብርኒ እየ ይብለካ ኣለኹ። ኣነ ፍቕሩ ግለልኪ። ከማኺ ገይረ ከማን ዝከናኸኖ ዘይብለይ፣ ከማኺ ገይረ እኳ ዘኽብሮ ዘይብለይ። እሞ እሱ ጥራይ ኣኻሊ ኣይኮነን እብለካ ኣለኹ። እሱ ጥራይ ድዩ ደድልየኒ ንዓይ? ከይትሓምኒ፣ ከይትጨንቐኒ። ኣነስ ብኣኺ ዘይሓሰብኩላ መዓልቲ ኣላ ድያ? ሕጂ እሞ እሱ ጥራይ ከኣ ኣኻሊ ኣይኮነን። ኣነ ከኣ ከም ሰብ ብዙሕ ነገራት እዩ ደድልየኒ። ከይትጠምየኒ፣ ከይትቆርኒ፣ ብኣኺ ነጭቆቕ ክብል ዝውዕል ዘለኹ። ብጀካኺ ዶ መን ኣለኒ? ኣንታ እሞ ከብድኻ ጸጊቡ ካልእኻ እንተጠመየ እንታይ ይዓብስ? እዋ። እወ፣ ደገኻ ሞሚቑ ውሽጥኻ እንተቆረረስ እንታይ እዩ ክዓብስ? ዝማመይ፣ ትጠምዪ ኣለኺ ዲኺ? ትጠምዪ ኣለኺ? ንዓኻ እሞ ኣበይ ክርድኣካ እዩ እምበር፣ ምጥማይ ደኣ ወጠም ኣለኹ። እዋ። ኣስቤዛ ጉድለልኪ ኣለኹ ድየ? ይጎድለኪ ኣሎ? ኣንታ መዓስ ከ መሊእካለይ ትፈልጥ? ኩሉ ግዜ ምስ ኣጉደልካለይ። እዚ ኩሉ ኣስቤዛ መምጻእኩልኩሲ ይጎድለኪ ኣሎ? እሞ ደሓን ክውስኸሉ። ኣንታ መዓስ እዩ ክርድኣካ? ቁሩብ ቁሩብ ኣይርድኣካን ድዩ? ኣነስ ታላ ደይ ስቤዛ ዶ ስቤዛ ትብለኒ? ዋ፣ ዝማም፣ ሓቂ ዘረባ ካብ ንምርዖ ከኣ እኮ ድሌታትክን ዘረባክን ንዓይ ክርድኡኒ ይክእሉን እዮም። ዝርዳእ ርእሲ ተዘይሃልዩካ ደኣ ከመይ ገይሩ ክርድኣካ? ስማዕ እስከ፣ እዘን ኩለን ብነብሰይ እየን ኢለን ዝፋታሓ ዘለዋሲ እንታይ ኮይኑ ይስምዓካ? ብነብሰይ እንተ ኢለን ደኣ ናይ ነብሰት ምኽንያት ህልወት እምበር ካልእ እንታይ ክኸውን ፈሪሐ? ጽቡቕ። እንታይ እቲ ብነብሰይ ዘብለን እስከ ንገረኒ። ሰብኣየን በቃዕ ክኸውን፣ ሰብኣየን ሰሰኺሩ መጺኡ ዝድስቐን ክኸውን፣ ወይ ከኣ ሓማተን ከኣ ርግምቲ ትኸውን፣ ገለ ገለ ከኣ ክስታይ ኣይስኣን። እንታይ ክስታይ? ሰብኣየን ሃብታም እየ ኢሉ ይምርዓወን እሞ፣ ሽዑ ብሓዳር ከኣ ድኻ ኮይኑ ይጸንሕ። ብድሕሪኡ እሰን ከኣ ብነብሰይ ኢለን ፈትሖ። በል ክትፈልጥ፣ ከምዚ ኣነ ዘለኽዎ ምስ ኮና እየን ብነብሰየን ንፋታሕ። ተረዲእካ ዶ? ንስኺ እንታይ ኮንኪ ዲኺ? ብነብሰይ። ዋ፣ ሎሚ ተጣዕኺ። በጣዕኺ ንስኺ ደኣ። እዚ ሕጂ ዘሎ መንፈስ ወዲ ዝጸልእ፣ ብሓጺሩ ሲ፣ ብዝሕጽር ዝበለት ቋንቋ፣ እዚ ሕጂ ንዓለም ዝገዝኣ ዘሎ መንፈስ፣ እዚ ንዓለም ዘካይዳ ዘሎ ጸረ ወዲ፣ ጸረ ኣወዳት እዩ በቃ። ምኽንያቱ ኣወዳት እንድሕር በዚሖም፣ ኣወዳት እንድሕር ዳ ከም ናይ ኣወዳት ከርእዩ ከሎ፣ ሰይጣን ከም ድላዩ ክሰርሕ ኣይክእልን እዩ። ምኽንያቱ መን እያ ቀልጢፋ ተታሊላ ኣብ ናይ ሰይጣን፣ ሰይጣን ንጓል እዩ ቀልጢፉ ከታልላ ዝኽእል። ሰይጣን ንጓል እዩ ቀልጢፉ ከታልላ ዝኽእል። ምሽ ዶ? ንጓል ኣንስተይቲ ቀልጢፋ ተታልል፣ ቀልጢፋ። ስለዚ ነቲ ናይ ኣወዳት ዓይነት ባህሪ ከጥፍእዎ እዮም ዝደልዩ። በቃ ንዑ ኣማሂኖም ምግዛእ ክጥዕሞም፣ ከም ድላዮም ብሬን ዋሽ ክገብሩ፣ ከም ድላዮም ካብ ሕጂ ካብ ብንእሽቶኦም እንታይ ይገብሩ? ካብ ብንእሽቶኦም ብሬን ዋሽ ገይሮም የዕብዩኻ። ካብ ብንእሽቶኦም ነቲ ጓል ኖርማል ከም ዝኾነ፣ ጓል ጓል ምዃን ዩኒሴክስ ክዳን። እንታይ እዩ ዩኒሴክስ ክዳን ኢልካ ትብል? እንታይ እዩ ዩኒሴክስ ክዳን? እዚ ናይ ጓልን ናይ ወድን ሕጂ ዝስራሕ ዘሎስ ሓደ ዓይነት ክዳን፣ ከምዚ ኑድ ከለር ኮይኑ ሲ፣ ከምዚ ጽዕድው ዝበለን ሃይ ኣዝማሪኖ ፍሕሽው ዝበለ ክዳን ንኸውን እሞ ዩኒሴክስ ክዳን ንበሃል ማለት እዩ። What is ዩኒሴክስ ክዳን? ዩኒሴክስ ዝበሃል የለን። ወይ ናይ ወዲ ወይ ናይ ጓል ተወዲኣ። ፒንክ ወይ ብሉ። ብሬንዋሽ እንዳተገበረ እንዳተቀያየረ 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 ሽዑ ነቶም ኣወዳትና ስሪኦም ንምፍታሕ ማለት እዩ። ኣወዳትና ስሪኦም ንምፍታሕ፣ ኣወዳትና ክጃጁ፣ ኣወዳትና ክፈርሑ። ባይ ዘ ወይ ናይ ሓበሻ ኣወዳት ጠቕላላ ኣነ ዝብል ዘለኹ ጠቕላላ ናይ ዓለም ኣወዳት እዩ ዝብል ዘለኹ። ናይ ሓበሻ፣ ናይ ኩስቶ፣ ናይ ኩስቶ ኣፍሪቃዊ ወይ ከዓ ናይ ኣወዳት እዩ ዝብል ዘለኹ። ብሓፂሩ እቲ ወዲ ተባሂሉ ዝፍጠር ወዲ ኢሉ እግዚኣብሔር ዝፈልጦ እሱ ዓይነት ኣንፃር ኣወዳት ኣንፃር በቃ ምክንያቱ ኣወዳት እንድሕር በዚሖም እንድሕር ኣወዳት በርቲዖም ያ እንድሕር ኣወዳት በርቲዖም ሰይጣን ከም ድላዩ ክገዝእ ኣይክእልን እዩ። ምክንያቱ ወዲ ህድእ ኢሉ ዝሓስብ ኢሞሽናሊ ኣይከውንን እዩ። ነገራት ቀስ ኖቤል ሓኾተ ሓኾተ ከዓ ኖቤል ትፋለጡ ዲኹም ዋላ? ኣኾት ፅቡቕ ሌላ ጥዕምቲ ስም ኣላትካ። ሓጓይ ተስፋ ሚካኤል ኣባል ይበሃል። ተስፋ ሚካኤል። ደሓን ሓኾተ ክብለካ እየ። ክሳብ ክንድኡ ንውሓት ዘለዎ ስም ክሕዝ ኣይክእልን እየ። ሶሪ። ሓኾተ ናይ ቁልዕነት መተዓብይተይ መማህርተይ ሕጂ ከዓ ኣብ ስራሕና ኣካውንታንት ኣሎ። ኦ ፅቡቕ ፅቡቕ። እንታይ ስራሕ ኣለካ? እንታይ ኢልካ? ኣካውንታንት ምዃነይ ክነግረካ ፀኒሑ። ስራሕኻ? ሞያይ ማለትካ? ኣካውንታንት። ስነ ጥበበኛ እየ። ይደርፍ ይዋሳእ። ኖ ኣብቲ ሓቀኛ ህይወትካ እምበር እንታይ ትሰርሕ? እዋሳእ። በቃ ትዋሳእ። በቃ። ናተይ ትብሎ ናብራኻ ተመሓድረሉ ሞያ ወይ ስራሕ የብልካ? በቃ ትዋሳእ። ፍርቂ ኣስመራ ዳርጋ ሕጂ ኩሉ ተዋሳኢ ኮይኑ እዩ። ግን ብምንታይ ትመሓደር ቁሩብ? ኣሃ ኣብ ሓቀኛ ህይወተይ እንተኾንካ ኣዝማሪኖ እየ ወዲ ሹቕ። ኣዝማሪኖ ማለት? ኣከዳድናይ ኣጀለይ ገለ ሸይፈን እንዶ ሓሪፈ ወዲ ሹቕ እየ። ተረዲእካ ኣለኻ? ዶናታት ከም ኬፉ ደውፅእ ናይ ኣየር ብኣየር ሸቃጣይ ሰታይ ዕዋላ ክትብለኒ ትኽእል ኢኻ። ኣሃ ፀረ ሕብረተሰብ ኢኻ ማለት እዩ። ለካ ረኺብካዮ ኣለኻ ፀረ ሕብረተሰብ። ኣታ እዛ ወዲ ክትሳፈፍ ፈቲካ ኣለኹ ሓኾታ። ኣነ እውን ፈትየካ ኣለኹ። ነብስኹም ዝብቕና ዘላሊ ሰብ ንዓኻ ርኢ ኣለኹ ኣነ ከዓ ክልቴና ጥራይ ኢና። እምበር ከ ንኖቤል ኣይትፈልጦን ኢኻ? ጨራሩ ኣስመራ ከማን ንፈልጦ እታ ሓኾተ። እታ ዝፈትሓ ዘለኹ ሰበይተይ ክልተ ግዜ ምሳይ ከላ ናይ ታክሲ ከፊላትሉ ነይራ። እንታይ ትዛረብ ኣለኻ? ደሓን ዶ? ኣዙዙ። ኦኬ። ንዓይ ደሓን ኣብኡ ከለኺ ኮተቤት ዓሳ። ደሓን ንዓይ ዋላ ከምኡ ናትምፅለይ። እሱ እሱ። ከምኡ ዝበሃል ነገር የለን። ገጽካ ከይጥምት። ኣንስ ሸይነ ዶ ክመጽእ? ኖ ኖ። ኣይትፍቀድና። ቁሩብሲ ሕልና ጠፊኡ መቸም ብምባል ምድራፍ ተትገድፎ ኣነ ቅስን ኢለ ህይወተይ ምመራሕኩ። ኢልኪ ክትፈልያ ሄለን መለስ፣ ኤልሳ ኪዳነ፣ ፌበን ጸጋይ። ፌበን፣ ኤልሳ ኪዳነ፣ ሄለን መለስ። ፌበን ከ? ኖ ኖ ዋላ ሓንቲ ዋ ከምቲ ዝመረፅኩ መሪፀ ኣለኹ። ኖ ኖ እወ እወ ኣነ ካብ ወደይ ከም ሓቂ ማለት እዩ በቲ ዕቤት የርእዮ በቲ ዕድመ እየ ከይደ ከም ሓቂ። ከምቲ ዝመረፅኩ መሪፀ። ካብዞም ሰለስተ ተዋሳእቲ ዝጠቕሰልካ እቲ ሓደ ብኻ ገዝኡ ኮፍ ኢሉ እንታይ ናብ ስራሕ ደውፍር ነይርዎ ኢልካ ኢኻ ትፈልጥ ዘለኻ። ኣማን ሓምድ ባድሻ፣ ታንታን፣ ፉኣድ ኣልኣሚን ክልተ ምረፅ። ፉኣድ ኣልኣሚን ኣይመርፆን። ኣይትመርፆን። ታንታንን ባድሻን። ዓራይ ፅቡቕ። ካብዘን ሰለስተ ዝጠቕሰልኪ ኣዋልድ ብመልክዐን ብሉፃት፣ እታ ሓንቲ ግን ሰብ ድያ ህበይ ድያ ኣነ ድንብርፅ እዩ ዝብለኒ። ኣነ ካብ ዝነገረኪ እተን ቃላት ሰለስቲኤን ፅውዕ ምስ ኣበልኩልኪ እዮም 10 ሰከንድ ዝሕዙልኪ ንሳቶም። ኣድያም ስብሃቱ፣ ሚካል ኪዳነ፣ ዊንታ መኮነን። ኩለን ኬፍ ኣለወን ሰለስቲኤን ዋላ ይቀር። ምረፅ ንሕና ምስ ምረፅ ግድነት እያ ትምረፅ ነጥቢ እዩ። ዊንታ መኮነን በቃ ወዲያ። ብፅብፅ ረሳሕ ኣብ ሆቴል ክነግረካ በዓል ልዋም ዓፂና ድኸዳ ኣለና ፍራንክፈርት ዘልዘል እንዳበልካ ናብ ሽቓቕ ትኸይድ ኣብ ጥራሕ ምሳኻ ኣልካ ደዊልናልካ ብየን ረኺብክዮን ዓወት ካራታ ክትገብር ብሎኮሊ ብዋትሳፕ እንዳረኸብኳ ብመሰንጀር ትረኽበካ ሰብ ኢኻ እኮ ንስኻ ኣንታ ውርደተኛ ረሳሕ ረሳሕ ረሳሕ። ደቅኻ ደይተዕቢ፣ ሰላም ጌርካ ህይወትካ ደይትመርሕ። ከማኻ ዓይነት ኣነ ረሳሕ ሰብ ርእየ ኣይፈልጥን እየ። እታ ሓቒፋትካ ትሓድር ሰበይቲ ከመይ ዓይነት ሰበይቲ እያ? ብጣዕሚ እዩ ዝገርመኒ። ክገርመኩም የሕዋት፣ መኣም መደቀሲ ቆልዓሲ እዛ ቆልዓ ተደዊላትሉ ብለኩም ኣለኹ። ቴሌፎን ሒዝዋ ንሻዕ ይጎይ ነይሩ። ረዮ፣ ረዮ፣ ካራ ረዮ። ሓደ መዓልቲ ክሳብ 15 ሸሪጣ ተዛርበኩም ኣለኹ ጓል። ከምዚ ዓይነት ውዑይ ፋራ ሰብ ርእየ ኣይፈልጥን እየ። ኣብ ጀርመንሲ ክትክልብ ክትዝሙ ሰልጠነስ እቲ ጸፋር እግርኻ ከይሰደድካዮስ ኣንሶላ ቀዲድካ። ልዕሊ እዚ ውርደት ኣሎ? ናይ ደንጎላ ጥራይ ኢና ንዛረብ ዘለና ንሕና ናይ ደሓር። እስኻ ግን ኣንሶላ ጽፍርኻ ድቐድድ ኣብ ጀርመን እሞ ድማ ኣብ ልዋም ትበሃል ጓል ክሳብ 15,000 ዶላር ኣሜሪካ ትቐልጠካ ጓል። እቲ 15,000 ዶላር ገንዘብ ህዝቢ ስለ ዝኾነ ደይ ስንኻ ሑጻ ቆርጥመሉ። ኣነ ደላይ ፍትሒ፣ ኣነ ከምዚ፣ ኣነ ከምዚ ኢልካ ካብ ህዝቢ ትግራይ፣ ብሽም ህዝቢ ትግራይ ትሽቅጦ ነበርካ፣ ብሽም ስደተኛታት ኤርትራውያን ትገብሮ ዝነበርካ፣ ትዘምቶ ዝነበርካ፣ እዚ ኩሉ ገንዘብካ ኮይኑ ይስምዐካ እዩ። ደይ ስንኻስ ሑጻ ቆርጥመሉ። ይገርመካ እኮ እዩ። ጸላኢና ንግሆን ምሸትን ነብሱን ቤተሰቡን ኣዝማዱን ዓሌቱን ሒዙ ክዋረድ ኣይበላዕ ቴንዳ ኮይኑ ቆርበቱ እምበር ደይእለኸ ካብ ሰብ ክውል ደይብልከ። ኣይሓፍርኒ ግን ኣይሓፍርኒ። እዋይ፣ ኣብዚ ዓዲ ዘሎ ሕሰም ቁርቢ ቅንይ እንተ ኢለ ደኣ ዳንኤል መለስ ክመስል እየ። ከምዚ ዝበለ ኩነታት ንምጽዋር ግድን መስተውዓሊት ክኸውን ኣለኒ እዩ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን ናይ ጉልበትና፣ ጉልበትኩም ሙነይዎ። ጉልበትኩም ሙነይዎ።